wish you a Merry Christmas. We wish you a Merry Christmas. We wish you a Merry Christmas and a Happy New Year. ሰላም ይሕዋተይ ከመይ ቀኒኽን ኣነ እግዚአብሔር መስገን ጽቡቕ ኣለኹ ከምዚ ኸማይ ጽቡቕ ቀኒኽን ክትኮና ድማኒ ናይ ወትሩ ተስፋ እዩ ሎማዓንቲ ድማኒ ብሓድሽ ቪድዮ ተመሊሰክን ኣለኹ ሎማዓንቲ ኸኣኒ እንጀራ ብሓንሳ ኮይና ክንሰርሕ ኢና ማለት እዩ እተን ትፈልጦ እኳ ትፈልጦ ኢኽን እተን ብሕጂ ሓዳር ትገብራ ወይ ሓደሽትና ሓዳር ደለኽን ድማኒ እዛ ቪድዮ እዚኣ ንዓኸን እያ ኣነ እውን ብወገኔ ሓዳሽ የደለኹ ገና ኣፍቲ ድብጻሕ ኣይበጻሕኩን ኣለኹ ግን በተዓቕመይ ከርእየክን ስለዝደለኹ ብኸም እየ ኸኣኒ ብሓድሽ ቪድዮ ተመሊሰክን ዘለኹ ስለዚ ጻዕዳ ጣፍ በቲኣ ምልእቲ ገይረላ ኣለኹ በዚኣ ድማ ንፍርቂ ኸኣኒ ቀይሕ ጣፍ ክገብረላ እየ ምእንትን ቀይሕ ጣፍ ከይዕብልሎ ቁርብ እየ ድገብረሉ ፍርቂ በዚኣ ማለት እዩ እንተ ደኣኒ ከምዚ ኣነ ሕብሪ ዝገብሮ ዘለኹ ከምኡ እንተ ደኣ ደሊኽን በቲኣ ምልእቲ ጻዕዳ ጣፍ በዚኣ ድማኒ ቀይሕ ጣፍ ማለት እዩ ቀይሕ ጣፍ ጅስ ፍርቂ ምኽንያቱ ክዕብልለና ስለ ዝኽእል ሕብሪ ቁርብ ክጽልመና ስለ ዝኽእል ፍርቂ ተገይርናዮ ግን ከምዚ ብራውን ዓይነት ይድህበና ጽቡቕ ሕብሪ ማለት እዩ ስለዚ እዚ ብሓንሳ ገይረ ከዓ ሓዋዊሰዮ ኣለኹ ሕጂ ድማ ይሕዋተይ መባኽዕቲ ክገብረላ እየ ማለት እዩ እዚ ናይ ብቐዳማይ ዝነበረ እዩ ኩሉ ግዜ እንጀራ ክንስንክት ከለና ኣብቲ ናይ መወዳእታ ንገድፈሉ ቁርብ መባኽዕቲ ድኾኑ እሱ እዩ ማለት እዩ ስለዚ ሕዋተይ ሕጂ ኸኣኒ ማይ ከዓ ከምዚ ልብጥ ዝበለ ኣይውዑይ ኣይዝሑል ማለት እዩ ከምኡ ክንገብረሉ ኢና ከምኡ እንዳገበርና በብቁርብ ከኣኒ ጽቡቕ ጌርና ክንሓስዮና ንሓደ 30 ደቂቕ ብውሕዱ ማለት እዩ ጽቡቕ ጌርና ተሓሲናዮ ኣብቲ ናይ መወዳእታ ሪዛልት ጽቡቕ ይድመፀልና ኣብዚ ድማኒ ቁሩብ ማይ ከየብዛሕኩም ኣብቲ መጀመርታ ጽቡቕ ጌረ ድማኒ ክለውስ ኢና ሓደ ቁሩብ ደቃየ ማለት እዩ ኩሉ ግዜ ማይ ከዓ በብቁርብ ኢና ንጥቀመሉ ምእንትን ብሓንሳ ከይቀጥነና ቁርብ ተሓፊስና ከዓ ጅስ ንእሽተይ ማይና ንገብረሉ ብዙሕ ዘይኮነ ጽቡቕ ጌርና ምስ ለወስናየ ድማኒ ኣብቲ ዳሕራይ ከኣኒ ከነቃጥኖ ንኽእል ኢና በብቁርብ ጌርና ማለት እዩ ስለዚ ሕዋተይ እዚ ድለውሶ ደለኹ ከኣኒ ሶኒ ናይ ምሸት ከም ሰዓት 8-9 ገለ ማለት እዩ ከምኡ ሰዓታተይ ዝለውሶ ዘለኹ ኩሉ ከኣኒ በብሰዓቱን መዓልቱን ከዓ ክነግረክን እየ መዓስ ከም ዝለወስኮ መዓስ ከም ዝሰንከትኮ ከዓ ኣብ ኩሉ በብስቴፕ ጌረ ከኣኒ ክነግረክን እዚ ከኣኒ ሶኒ ናይ ምሸት ማለት እዩ ሰዓት 8-9 ኣዊታ ዘሎ ግዜ ከኣኒ ለዊሰዮ ኣለኹ ማለት እዩ ስለዚ ሕዋተይ ጽቡቕ ጌርና ከነፋኽሶ ክንክእል ኣለና ጽቡቕ ጌርና ምስ ነሓስዮ ከኣኒ ኣብቲ ናይ መወዳእታ ከዓ ጽቡቕ እንጀራ ይድወፀልና ስለዚ ከምዚ ጌርና በብቁርብ ከዓ ክንሓስዮ ኣለና እንተ ደኣ እዛ ቪድዮ ፈቲኽና ከዓ ላይክ ሼር ኮመንት ከዓ ኣይትረሳዕኽን ከምኡ ከዓ ሳብስክራይብ ጌርክን ከዓ ናይዛ ቻናል እዚኣ ቤተሰብ ክትኮና ብክብሪ ይዕድመክን ኣለኹ
ስለዚህ ሕዋተይ ኣፍቲ መቀጥጣን ምስ በጻሕና ከኣኒ ከምዚ ናይ ሕልበት ጌርና ንወቕሑ ልክዕ ከምኡ ጌርና ፅቡቅ ጌርና ክንሃርሞ ኢና ምእንቲ ፅቡቅ ክወፀልና ስለዚህ ሕዋተይ ወዲኤ ያለሁ ከምዚ ገይረ ከኣኒ ኩሉ ከሓፃፅቦ እቲ ፀፀጉዑ ዘሎ ማለት እዩ ከምኡ ገይረ ከኣኒ ማይ ገይረ ከዓ ክቕምጦ ኣብ ደገ ክቕምጦ ኣብ ፍርጅ ዘይኮነ ኣብ ደገ ክቕምጦ ስለዚ ከምዚ ገይረ ከዓ ማይ ምልእ ኣቢለ ከዓ ኣፀራሪ ክቕምጠ ስለዚህ ሕዋተይ ሕጂ ከኣኒ ሰሉስ ናይ ምሸት ሰዓት 9 ኮይኑ ደሎ እዚ ድማኒ ስገም እዩ ስገምን ሳፍራይስን ገይረ ከዓ ብሓንሳ ክሓውሶ ስገም ንእሽተይ ገይረሉ ሳፍራይሱን ከምኡ ሓንቲ ኩባያ ማለት እዩ ገይረሉ ኣለኹ ከምኡ ድማኒ መባክዕቲ ገይረ ከኣኒ ከቃጣጥኖ እዚኣ ምስ ወዳእናያ ድማ ከምዚ ሕፍስ ዝበለ ዓይነት ከምዚ ቅጥን ድበለ ከምኡ ኢና ክንገብሮ ማይ ነቃጣጥኖ ኢና ጀስ ቅጥን ድበለ ኢና ክንገብሮ ኣብኡ ከለና ማለት እዩ ምስ ወዳእና ከዓኒ ምስቲ ጣፍ ጌርና ከዓ ብሓንሳ ኮፍ ከነብሎ ንኽእል ኢና ስለዚ ሕዋተይ ሕጂ ከዓኒ ረቡዕ ናይ ንግሆ ኮይኑሎ ኣብ ዝተሳእናሉ ሰዓታት ሰዓት 8 ክሳብ 10 ይኹን ከምዚ ጌርና ከኣኒ ላፋ ክገብረ ማለት እዩ ማይ ውዒ ጌራ ክሰኽተተ ማይ ውዒ ምስ ሰኽተትኩ ከዓ ክትፈልሕ ክገድፋ ማለት እዩ ሕጂ ድማኒ እቲ ፅራር ናይ ጣፍ ማለት እዩ ንዕኡ ክደፍኦ ማይ ምስ ፈለሐ ድማኒ ኣብቲ ጣፍ ወሲደኻ ከምዚ ማራ ሓፊስ እንዲደሎ ሕጂ ቁሩብ ከቃጣጥኖ ማለት እዩ ክሳብ እቲ ማይ ፍርቅ ድተርፍ ማለት እዩ فرق مسترفة ويكا كنزي عاقان مالتي حجي خا لافا خقبري كلتا بتامانكا مالتي بقى خا كلتا خقبري حجي رما اندا خوصنا خا ان حدا 15 دقيقة دخون بزي مقرات مخاص مالتي لا كوسنا خا كيدا لنا مخنياتو كمزي انكركر قبلنا يتزيا كوسنا طب كرنا كنداوسو ወይ ከነኮሶለና
صبو جيرو مسفلة حالنا خاني أب كم زمان في تعينت جيرا خاني أبكم جيرا نافتت أفك حوس إيه ስለዚህ ህዋተይ ከምዚ ኣገራ ከኣኒ ንሓደ ቁርብ 10 ደቂቕ ከጽንሐ ክዝሕለለይ ምክንያቱ እቲ ስገም ኣይፈቱን እዩ ውዑይ ነገር ስለዚህ ቁርብ ከዝሕሎ ምእንትን ንሓደ 10 ደቂቕ ገዲፈ ኣለኹ ስለዚህ ህዋተይ 10 ደቂቕ ምስ ገበረ ከኣኒ ኩሉ ክሓዋውሰ ቁርብ ስለዝመላኣኒ ግን ኣብ ክልተ ገይረ ክኸፋፍሎ مسكفافلكو خاني انت دعا حفيسو خا ماي زحل كجبرلي نخلتي مالتي مرة قد عندي كونه جن كم زحفس بلا أوروب كيرا خاني كنخلتي كخدنا سلازي حواتي أكاداتينا مسودة أخد ماني نخلتيو أبدأ خصوني إن حدا ساعات تخون حدا ساعات مسجبرة خاني كلتيو أفرج كأتوه بتحري دماني دارجاني مشت كخون كلها كسنكتو جرماني ربع ناي مشت يخوين دلو ربع كمزي ساعات شعات قلبي لها سنكتو له مالتي اتي ناي لعلي وتصرارو دلوها اب نشتي كوبايا غيره ابكم هوزن حي ايك وني جن كدلين سلازخونه دحراين تحافيس نبو غيره قطاتن سلازخل كدلين يو سلازي اب كوبايا غيره اوميد يلهو كم أدماني نشتي أو كجبر لي حدا مانكا قال مالتي سوري حواتي أسانا خطا بوزح أي ملخ كوانا لغو تبو جيرا أي سنكتوني جن بعقمي فتني انتدعا زخونة حبري تايوخون زخونة معدا يوخون كا أب كومنت كتصفالي دخيلا أخن أنا ونكا باخن بوزح دمهارو سلزلو أو أفتو كومنت كتصبيكني أو تصفالي كا دخيلا أخن سلازي حواتي كم ستريو زلخن صبو وصيلي ولا تحبرون كم زعينة حبري أنا دفتو مرة تسلم زبالي ويكا أنا تعدو زبالي فتوني جس كم زعينة زمسل بالتعمي دفتو كوم خاني بالتعمي خالوس لسكا وصيلي سلازي كم زي أجر كنت فتنا تسفا يقبر
ስለዚህ ኣሕዋተይ እቲ ናይ መወዳእታ እንጀራ ድማኒ ከምዚ ይመስል ብጣዕሚ ጽቡቕን ልስሉስን ወፂለይ ኣሎ ስለዚህ I hope ፈቲኽና ክትኮና ተስፋ ይገብር በዓርከስ ናይ ሎማዓንቲ ቪድዮና ኣብዚ ክንውድኢና ክሳብ ሕጂ ምሳይ ስለ ፀናሕክን ብልቢ ደመስግነክን እንተዳ እዛ ቪድዮ ፈቲኽና share like comment subscribe ኣይተሕማኣኽን ስለዚህ ኣሕዋተይ ሰናይ ቅነግበረልና ባይ ሙኩራተይ